ካብኡ እንታይ ገይራ? እታ መስርዕ ናባና ምስ መጸት፣ ምስ ኣተወት ናብ ከናለ፣ እታ መሓረይቲ ቀጠልያ ገይራ ዝነበረት፣ ኣብቲ ትሕቲ እቲ እንዳ ሓይሊ ዝነበረት፣ ንሳ ተሓቢኣ እያ ኣሕሊፋቶም ነታ መስርዕ። ትንፋስ ሓቢኣ። ንእሽተይ ብዚኣ ህረም ነይራታ። ካብኡ መሬት ምስ ጸመወላ፣ ትኽ ኢላ በቲ መዋዓሊና ገይራ ንታሕቲ ወሪዳ። ምስ ወረደት፣ ወዲ ሓደራ እንዳ ደሽካይ ነይሩ። ንሱ ሽዕኡ፣ ብእንዳ ሳልሳይ ሓይሊ መጺኣትና ኣላ ኢሉ ነታ ኣምሓረይቲ ማሪኾማ ማለት እዩ። ሱልኳ ስለያ ክፍለ ሰራዊት 61 ኣብ ውሽጢ መስመር ጸላኢ። ስርዓት ኢትዮጵያ መከላኸሊ መስመር ግንባር ጌንዳዕ ሰይሩ ናብ ባጽዕ ንምምላስ ካብ ለካቲት 1990 ክሳብ ታሕሳስ 1990 ልዕሊ 13 መጠነ ሰፊሕ መጥቃዕትታት ከም ዝገበረ ርኢና። ህዝባዊ ግንባር ብወገኑ ዋላ እኳ ሸቶታት ስርሒት ፈንቅል ብውሑድ ክሳራ ተቖጻጺሩ ኣብ ከባቢ ጊንዳዕ መከላኸሊ እንተመስረተ፣ ዓሪዱሎም ዝነበረ ቦታታት ብናይ ጸላኢ ዝዓረደሎም በረኽቲ ቦታታት ዝግዛእ ኣብ ዘይምቹእ ስለ ዝነበረ፣ ንቕድሚት ደፊኡ ኣብ ዝሓሸ መከላኸሊ ንምስጋር ገለ ለውጢ ክፈጥር ይሓስብ ነበረ። ኣብቲ ጸላኢ ዘካይዶም ዝነበረ ደማዊ ውግኣት፣ ካብ ግዜ ናብ ግዜ ዝጥቀመሎም ዝነበረ ስልትታት ኣውራ ምስጢራውነት ዓቂቡ ይንቀሳቐስን ሃንደበትነት ይጥቀምን ስለ ዝነበረ፣ ህዝባዊ ግንባር መጽናዕትን ዝለዓለ ሓበሬታን ንምርካብ ስልኳ ናይ ኣጋር ስለያ ኣሃዱታት የዘውትር ነበረ። እንተኾነ፣ ምስቲ ብጽኑዕ ዝሕሎ መከላኸሊ መስመር ናይ ጸላኢ ከምቲ ዝድለ ሓበሬታ ይርከብ ኣይነበረን። እዚ ከምዚ ኢሉ እንከሎ ግን፣ ክፍለ ሰራዊት 61 ብ27 ሚያዝያ 1990 ሓንቲ ብኣርባዕተ ኣባላት ዝቖመት ጉጅለ ስለያ ብክሳድ ዓጋመት ብመንጎ መከላኸሊ መስመር ጸላኢ ሰሊኻ ሓለፈት። ቀጺላ ኣብ መንጎ ግንባር ጊንዳዕን ድርፎን ዝርከብ ጫካታት ብምእታው ንልዕሊ ሓደ ዓመት ናይ ጸላኢ ኩነታት ብደቂቕ እናሓበረት ክሳብ መዓልቲ ናጽነት ኣብ ውሽጢ መስመር ጸላኢ ጸንሐት። ኣስዒብና እምበኣር እዛ ኣሃዱ ስለያ ኣብ ውሽጢ ናይ ዘሕለፈቶ ጽንኩር ግን ከኣ ዕዉት ስራሕ ከነዘንቱ ኢና። መጀመርታ ስርሒት ፈንቅል ቅድሚ ምግባርና ዝነበረ ሓፈሻዊ ኩነታት ናይ ጸላኢና ኣብ ግምት ተኣትዩ ብውድብ ደረጃ ስርሒት ፈንቅል ክግበር ምስ ተወሰነ፣ እዞም ሕጂ እንዛረበሎም ዘለና ሰባት ነቲ ቅርጺ መሬት ይኹን ኩነታት ጸላኢ ኣብዚ ዞባ እዚ ዝነበረ ንምጽናዕ ንነዊሕ ግዜ እዮም ካባና ተፈልዮም ነይሮም ማለት እዩ። ስለዚ ኣብዚ ሱልኳ እዚ ጥራሕ ዘይኮነ፣ ኣብቲ ንፈንቅል መወዳእታ ዝተገብረ ስርሒት ልዑል እጃም ዝነበሮም ኣባላት ስለያ ናይቲ ክፍለ ሰራዊት እዮም። ናይ ሱልካ ስራሕ ሓድሽ ነገር ኣይኮነን። ነዊሕ ዓመታት ዝተመኮሩሉ፣ ኣብቲ ናይ ውግእ ስለያ ስለ ዝኾነ ብዙሕ ዘሸግር ክትብሎ ኣይትኽእልን ኢኻ። ግን ሕጂ ንንውሕ ዝበለ ግዜ፣ እቲ ግንባር ድማ ኣብ ቀጻሊ ለውጢ ስለ ዝነበረ፣ ናይ ምዕጻው ዕድላት ዘለዎ ብምዃኑ፣ ኣብ ውሽጢ እዚ ብብዝሒ ጻዕቂ ሰራዊት ዘሎ ናይ ጸላኢ ማለት እዩ፣ ክንቀሳቐሱ እውን እቲ ስግኣት ከቢድ ምዃኑ ብግምት ኣእቲኻ ክብድ ክብል ይኽእል እዩ ማለት እዩ። እዛ ጋንታ ናተይ ኣብዚ ርእሲ ሓርማዝ ኣብኡ እዚ ከባቢ በዓል ወዲ ፍርዙን፣ ቦጦሎኒ በዓል ወዲ ፍርዙን ዝነበረቶ ኣብኡ ተጸጊዕና መወዳእታ ንመጽናዕቲ ነቲ ከባቢ እቲ ምርብራብ እንዳገበረ ከሎ ኣሃዱታትና ምስቲ ናይ ጸላኢ ኩነታት ኣንሕና ንመጽናዕቲ ንውሽጢ መስለኹ ቦታታት ዝድለየሉ ቦታታት ነይሩ። ኣብኡታት ንመጽናዕቲ ተዳሊና ማለት እዩ፣ ምስ በዓል ወዲ ፍርዙን ተጸጊዕና። እዚ መጽናዕትታት ተዝካይድና ኣብ መወዳእታ ገለ ብኮ ረኺብና ንውሽጢ መስመር ንምእታው እዩ ማለት እዩ። ሕጂ ንውሽጢ መስመር ክንኣቱ መጽናዕትታት ተገይሩ ኣብ መወዳእታ እቲ ኣብ ወርሒ 4 ዕለት 28 ምስ ኮነ ማለት እዩ፣ ጸላኢ ኣብ ምድኻም ስለ ዝኾነ ሕጂ እቲ መስመር ክስታይና ድፋዓትና ክንቅየር ስለ ዝኾንና ንመጽናዕቲ ንውሽጢ ክትኣትዉ ኢኹም ተባሂልና ንውሽጢ ኣቲና ማለት እዩ። ክንኣቱ ከለና ኣርባዕተ ሰባት ኢና ንኣቱ ፈለማ በቲ ብኮ ናይ ጸላኢ ማለት እዩ። ስለዚ ኣብዚ እዋን እዚ ጸላኢ ኩሉ እቲ ኣዝዩ በረኽቲ ወይ ከዓ ኣገደስቲ ዝበሃል ቦታታት ይሒዝዎ ነይሩ። እቲ ናህና ኣሃዱታት ግን ኣብ ለጠቕ ዝበለ ቦታ ይሒዙ። እንዳ ሓረስታይ 1002 ኣቢሉ ይብረኽ እዩ። ከምኡ ኢልካ እዚ በዓል ምትኳል ድኳን 1029 ይብረኽ እዩ። ርእሲ ሓርማዝ ከዓ ከም ዝጠቐስኮ 1223 እዩ። ስለዚ እቲ ወሳኒ ወይ ከዓ እቲ ገዛኢ ዝበሃል ቦታታት ኩሉ ጸላኢ ሒዝዎ ነይሩ። ስለዚ ኣብቲ መጀመርታ እዋን እቲ ኣብ መንጎ ማይ ጸሊምን ምትካል ድኳንን ዝነበረ ቦታ ጋግ ስለ ዝነበሮ፣ ኣባላት ስለያ ካብተን ኣብኡ ዝነበርና ጋንታ ንኸውን ሰለስተ ሰብ ወይ ኣርባዕተ ሰብ ሬድዮ ድሓዙ ኣብ መንጎ ክልቲኡ ንሰለስተ ወይ ኣርባዕተ መዓልቲ ኢና ንጸንሕ ነርና። ብኸምዚ ንሽፍኖ ነርና። ከምዚ ኢልና እንዳተኸታተልና ከለና ካብተን ኣብ ክሳድ ዓጋማት ዝነበራ ሰራዊት ሽዱሽተ ኣባላት ስለያ ሩባ ሩባ ይመፁ። ሕጂ ይሪኦም ኣነ ክሻፋ ገይረ። ድሓር ንሞባእ ህቦ፣ ሞባእ እውን ይሪኦም። ድሓር ተረኣናዮም፣ ተረኣናዮም ሩባ ሩባ ሒዞም ይኸዱ። ሕጂ በዚ ከዓ እቶም መግቢ ከቐብሉና ዝመፁ ሰባት ኣለዉ። ሕጂ ኣብ መንገዲ ከየዘንግዖም ካብ ላዕሊ ካብዚ ማይ ጸሊም እንዳጎየና እንዳጸደፍና እንዳወደቕና ኣብታ ሩባ ክንዓጹ ኣለና፣ ክነርክብ ኣለና። ምኽንያቱ ነቲኦም ከብልኦም እየን፣ ከዘንግዖም እየን። ኣጋጣሚ ኮይኑ ከምኡ ኢልና እንዳጸደፍና ክንወርድ ከለና ጸላኢ ከዓ ሩባ ሩባ ሒዙ ናባና ገጹ ይመጽእ። ኣብታ ሩባ በጺሕና መታኾሲ ዝኾነና ወይ ከዓ መኸወሊ ዝኾነና ቦታ ኸ ናይ መረጽናን ህንጻን ሞባእን ካብታ ሩባ ስግር ኢሎም ኣብ ገረብ ሒዞም፣ ፍሳይ ኣብታ ሩባ ሒዙ፣ ኣነ ከዓ ብርኽ ኢላ ኣብታ ልዕሊ ሩባ ሒዘ። ሕጂ ክመጻ ከለዋ መጀመርያ ኣነ እየ ዝርእየን። ሕጂ ሓደ መጺኡ ወሪዱ፣ ምስ ወረደ ሽዑ ህንጻ ይሪኦ፣ ድሓር ይብሎ፣ ካልኣይ ይወርድ፣ ካልኣይ ወሪዱ፣ ካልኣይ ወሪዱ ምስ ወረደ ሕጂ ነቲ ኣብ ክስቶ ዝነበረ ኣብ ሩባ ዝነበረ ንፍሳየ እቲ ሓደ ወታደር ህሩግ ብሎ። ሕጂ ተኹሲ ይጅመር። ተኹሲ ይጅመር፣ ንሱ ብቐጥታ ቅተል፣ እቲ ካልኣይ ክንማርኾ ደሊና፣ ሓበሬታ ደሊና ክንማርኾ ደሊና ኣብ ከውሒ ኣትዩ። ተኹሲ ምስ ጀመረ ኣብ ከውሒ ኣትዩ፣ ብኣምሓርኛ ገይረ ብዙሕ ዛረቦ። ዋላ ሓንቲ ንገብረካን ኢና፣ ውጻእ፣ ኢድካ ሃብ። ዝኾነ ግን ፍቓደኛ ኣይኮነን ኢዱ ክህብ። ተኹሲ ምስ ኣዝሓልኩ ኣነ ጥራይ ዝሪኦ ዘለኹ። ተሲኡ ክሃድም ደሊ። ሽዑ ተኩሲ ይሃርሞ ማለት እዩ። በዓል ህንጻ ከዓ ነተን ተሪፈን ነበራ ይጎዩ። ከይዶም ከይዶም ክልተ ውግኣት ይገብሩለን ማለት እዩ። ካብተን ተበጊሰን ነበራ ሽዱሽተ ወታደራት ክልተ ይሞቱ፣ ክልተ ቁሱላት ይኾኑ፣ እቶም ክልተ ከዓ ከዱ። እቶም ቁሱላት እውን ኣምሊጦም እዮም ማለት እዩ። ስለዚ ኣብ መንጎ ከምዚ ጌርና ኢና ነብል ነርና። ከም ቋሚ ቦታ ከዓ ኣበይ ነራትና? ርእሲ ሓርማዝ መኽሸፊትና ቦታ ነራ። ኣብኣ ቋሚ ኮይና ኣብዚ ኮይንካ ክትቆጻጸሮ ንጸላኢ ግን ኣይከኣልን እዩ። ኣባል ስለያ ሓበሬታ ናይ ጸላኢ ክረክብ ክእክብ ክኽእል ኣለዎ። ከምኡ ስለ ዝኾነ እዛ ናይ ምስላኹ ዕድል ዓባይ ዕድል እያ ነራ። እቲ ጽቡቕ ኣጋጣሚ ዝረኸብናዮ ግን ንሕና ጥራይ ዘይኮነ ሓፋሽ ውድባት ካብ ደርፎ ዝወፀ ሰብ ነይሩ። ሽዑ እቲ ግዜ እቲ ናይ ቀደም ሓፋሽ ውድባት ስለ ዝነበረ ምስ በዓል ከሪንዳ ዝሰርሕ ዝነበረ ሰብ እዩ ማለት እዩ። እዚ ሰብ እዚ ብኡ ምስ መፀ ምስታ ንሕና ንኣትዋ ዘለና ኣጋጣሚ ምሳና ይኣቱ ማለት እዩ። ጸላኢ ክሕዘካ ኢሎም ለይቲ፣ ስለዚ ወይ ተኣለ ውፃእ ወይ ከዓ ተሓባእ ዝብል ሓበሬታ ብበዓል ዑመር ጀቢብን ብእድሪስ ሓጭርን ወሃበኒ ማለት እዩ። ሕጂ እቲ መውፅኢ ስለ ዘይረኣና ንግዚኡ ብዚ ክሕባእ ክኢለ ማለት እዩ። ኣብቲ ጻዕዳ ትርእይዎ ዘለኹም እቲ ልዕሊ እዚ ገዛውቲ ዘሎ ኩርኳሕ ኣብኣ እንዳተሓባእኹ ምሸት ከዓ ቅጫ ንዓይ ዝኸውን ወይ ማይ እንዳወሰድኩ ኣብዚ ሽንጭሮ ከዓ ማይ ይሕጸብ። እንዳነውሐ ምስ ከደ ግን ክወፅእ መሪፀ ማለት እዩ። ሕጂ ክወፅእ ከለኹ ኣብዚኣ ነይሩ መድሃኔ ዝብልዎ ብዘይፍላጥ እቲ ስርዓት ዝወደቦ ወይ ካድረ ዝመልመሎ ነዚ ሕጂ ክወፅእ መዲበ ማለት እዩ። ጎቦ እዚ ድልዱል እዩ። ሕጂ በይነ ክወፅእ ኣይክእልን እየ። ክንጋደል ኢና ዝብሉ በዓል ሙሴ ወልደ ሓርያት፣ ካልእ እውን ሓደ ወዲ ቴድሮስ ንእስ ኢሉ ነይሩ። ነዚኦም ወዲበ ኸ እሱ ማይ ክሕጸብ ምስ ወረደ ኣብዚ ጨዊና ሒዝንያ ወፂና። መሬት ምስ ጸልመተ ንሞቓይ ወሪድና ሰኣንና ውፂና ክልተ ቡምባ ንበዓል ዑመር በዓል እድሪስ ዝሃቡኒ እቲ ናተይ ዝሓብኦን ነበርኩ ካብ ጸላኢ ገለ ንሕዞ ነበርና። ዋላ ናህና ኣብ ታሕቲ ኣብቲ ገዛና ስለ ዝተረፈ ኣብቲ ተሓብኦ ማለት እዩ። እዘን ቡምባ እዚአን ደወል ተኢሎምና ንዕዐን ሰንዲና ክንከይድ እቲ ሓሳብና። ደወል ዝበለና የለን። ኣካይዳና ኣዝዩ ጥንቁቕ እዩ። ካብዚ ጀሚርና ኢና ጥራይ እግርና ሰኣንና ኣብዚ እቲና ቀጺልና ማለት እዩ። ደይ ናህና እዮም ኢልና ሽዑ ተኺልና ኣቲና። ኩላ ደድፋዓ ሒዛ እንታይ እዮም ኢሎም። ሕጂ ኣቲና ናብኦም ናይ ወዲ ፍርዙን ቦጦሎን እያ ነይራ። ኣብኣ ተኽለ ይጸንሓና። ኩናት እዩ ነይሩ፣ ጽዑቕ ኩናት እዩ ነይሩ። ተኽለ ክልተ ረድዮ ሒዙ ክራኸብ ጸንሓና። እምቦ እንታይ ሰብኣይ ክልተ ረድዮ ገይሩ ዝራኸብ ገለ ኢልና ንግረም ንሕና። ተኽለ እንታይ ይሓተኒ፣ ምስ መን ትራኸብ ነይርካ ብለኒ፣ ምስ በዓል ክሪንዳድ ብሎ። ንክሪንዳድ ሕጂ እታ ናተይ መጸውዒ ዘንጊዕና ኣይነገርክዎን እዩ፣ ብሽራይ ስለ ዝነገራ ኣይንፈልጦን ኢና፣ ኣይፈለጥናዮን ትብል። እሳ ሕጂ ሰሎሙን እያ ነይራ። ኣይፈለጥናዮን እዩ ትብል። ደጊሙ እቲ መልእኽቲ፣ ምስ ተጻርየ መጸውዒ እንታይ ነይርካ ብለኒ፣ ሃለቃ ረዘን እዩ መጸውዒ ነይርኒ ኣብዚ ውሽጢ ከሎ። ሕጂ እዚኣ ምስ በላ ግን እወ ናህና ይስደዱልና ትብሎ። ተኽለ መንኪና ሂብና ንሰሎሞን ኣንጥዎ ናብ ክሪንዳድ። መባእታ ኣብ ህዝባዊ ግንባር ሓላፊተይሲ ወይ ወዳቢተይ ክሪንዳድ እያ። ሰማይነሽ ኪሮስ እያ። ብጣዕሚ እየ ዝፈትዋ። ይፈትዋ ዋላ የኽብራ ከማን። ስለዚ ኣነ ምስቲ ዝነበረኒ ደረጃ ምዕባለይ ምስኣ ክሰርሕ እየ ዝደሊ ነይረ ብሓቂ። ዋላ ንዓ እውን ከምኡ ኢለ፣ ኣነ ምስዚኦም ክሰርሕ ኣይክእልን እየ፣ ምሳ ኣብዚ ክሰርሕ ብላ እሞ፣ ኖ፣ ኖ፣ ኣነ እውን ከምኡ እንድየ ዝደሊ፣ ግን፣ እደልዩኻ ስለ ዘለዉ፣ ደሓን ምስኦም ክንረዳዳእ ኢና፣ ሕጂ ኺድ ጥራይ ኢላሃኒ። ካብ ድርፎ በዓል ተወልደ ምስ መጹ፣ እሞ ከምዚ ከምዚ ኣሎ እሞ፣ ክትብገሱ ኢኹም ይበሃል። ክትብገሱ ኢኹም ምስ ተባህለ፣ ኣብዚኣ ሕጂ ኣነ፣ ምስግና፣ ተወልደ፣ ተወልደ ሃብተ፣ ተወልደ ወልደትንሳኤ፣ እዚኦም ኣርባዕተ ኢና ንብገስ። ሕጂ መገዲ ክመርሓና ዝኽእል ተወልደ ስለ ዘለና ጸገም የለን። ክሳብ ኣብቲ ድፋዕ ቀጻሊ ስለ ንንቀሳቐሶ ሽግር የለን። ካብኡ ንንዮ ግን ተወልደ ክመርሓና ስለ ዝኽእል ብዙሕ ኣይተሰከፍናን። ሓደ ኣባል፣ ናይ ክሪንዳድ ውድብ ዝነበረ ተወልደ ዝተባህለ፣ በታ ቦታ ሰሊኹ ናብ ማይ ውዑይ ስለ ዝኣተወ፣ ነዛ ቦታ እዚኣ እቶም ሓለፍትና ክጥቀሙላ ደልዮም ማለት እዩ። ንተወልደ ረኺቦም፣ ምስ ክሪንዳድ ተረዳዲኦም፣ ናይ ሓንቲ ናይ ኮለላ ግዜ ገይሮም ወዲቦም፣ እዞም ሰባት እዚኣቶም ሰለስተ ሰባት ከም ዝኣትዉ ገይሮም፣ ንሱ ሒዝዎም ምስ ክልተ ሰባት ከም ዝኣቱ ተገይሩ፣ ሓደ ካብኦም ምስግና እዩ ነይሩ። እዚኦም ሰባት እዚኣቶም ኣትዮም ከይዶም ኣብኡ ኮንካ ክትሰርሕ ከም ትኽእል ኣጽኒዖም መጺኦም። በታ ዝወጻኹዋ ካልእ መገዲ ይቀየርናን ኣካይዳና ከምኡ እቲ ቦታ እሱ ተኺልና ንሙቓይ ግራት እንዳ ሓጎስ ሃፍተ ዝበሃል ንዓዲ ብድሆ ተኺልና ወሪድና ማይ ጃሕጃሕ ኣለዎ። እታ ሩባ ከይረገጽና ኣብቲ ገምገም ኣብኣ ኮይንና ጽን ኢልና ብታሕትን ብላዕልን ዝመጽእ፣ ምኽንያቱ ሪዘርቫ ጸላኢ ነይርዎ እዚ ሩባ ብምሉኡ ነጻ ቦታ ኣይነበረን። ካብ እምባትካላ ጀሚርካ ስጋብ ዝወዓጋሲ ሓሓሊፉ ሪዘርቫ ነይርዎ። ሕጂ እዚ ሪዘርቫ እዚ ፍጹም ብብጾትና ኣይፍለጥኒ ኣይረአኒ፣ ዓሚቕ እዩ፣ ኣይክሸፍኒ። ነዚ ተጻናቲና ነታ ሩባ ሰጊርና ናበይ ኢና ንሰግር ዘለና? ዓዲ ብዑር ዝበሃል ኩኖ እዛ ገረብ እዚኣ ዓርጎሎ ኣሎ ዓዲ ብዑር ዝበሃል። ካብኣ ተኺልና ኩኖ ነዛ ገረብ ብኩና ጽግዕ ኢልና ዝባን ወጺና ማለት እዩ። ሕጂ ልክዕ ናይ ሰዓት 10 ኮንሲ ሓደ ቆልዓ ተኺሉ መጺና። ብዙ ከይሰርሓና እኮ እዩ ነዊሕ ከይከድና። እታ ተልእኾና ዝኾነ ሰብ ከይንረክብ እያ፣ ከይረኸብና ክንምለስ። መግብና ምሳና ኣሎ ኖርወይ። ይዝከረኒ እታ ኖርወይ፣ እዚ መንኮበይ ሰከም ስለ ዘይለመደ ተመሊጡ እዩ። ከቢድ እዩ እቲ ኖርወይ። እ? ሓንቲ ጃሎን ማይ ከ ኣላና። ሕጂ እዚ ቆልዓ ኣቲና ይፈልጠኒ። ክጂ ከምዚ ኣይልፈጥፈጥ እዩ ዝብል ዓብደላ ማሕሙድ እዩ ዝበሃል። ዓብደላ ማሕሙድ ሓሞኖር እንጽፍት እዩ። እዚ ህዝቢ እዚ ዘሎ ትግሬ ይኹን ትግርኛ ንዓይ ዘይፈልጥ የለን፣ ኣነ ዘይፈልጦ ኸኣ የለን። ደቂቕ፣ ደቂቕ፣ ዋላ መበቆሉ ኸማ። ቋንቋ ትግሬ ኸኣኒ ልክዕ ከም ትግርኛ ይዛረብ ኣብኡ ስለ ዝዓበኹ። እዚ ቆልዓ ብትግሬ ገይረ ኣጆኻ ኣይትፍራህ፣ ትፈልጠኒ እንዲኻ ብሎ እሞ ፈልጠካ እምበር መን እየ ተወልደ? እሞ እንታይ ኾንካ ዳ? እዚኦም ከይሓርዱኒ ፈሪሀ ብለኒ። ላላ፣ ኣይሓርዱኻን እዮም ኢለ ጸባ በጽቢጸ ኖርወይ ሂበዮ። ተረጋጊኡ፣ "ምስ መን መጺኻ? ኣብዚ እንታይ ክትገብር መጺኻ?" ኢለ። "ሳዕሪ ክዓጽድ" ብለኒ። "ምስ መን?" "ምስ ሓመድ ስዒድ፣ ሓበቡኡ ማለት እዩ። ኣበይ ኣሎ? በዚ ትሕቴኹም ኣሎ።" ኣነ ነጸላይ ተኸዲነ ካብታ ተመሳሰልናያሲ ክንሸይን እውን ኣይፍቀድን እንድዩ። ምሸት ኢኻ ሸኺን ሓፍ ኢልካ። ቀስ ኢለ ንምስግና ሓቲተ ከይደ። ስጋብ እዚኣ ክዳኑ ዝሕዞ ኣይርአየንን። ሒዘ ኮፍ ኣቢለ ከይጸድፍ፣ ጸድፊ እዩ። ከምዚ እዩ ዝብል። ኣነ ተወልደ እንታይ ከይገብረካ ፈሪህካ ኢለ፣ እንታይ ክትገብር መጺኻ ሳዕሪ ክዓጽድ? ብየን መጺኻ ብለኒ ንሱ ኸኣ፣ ኣነ በዚ መጺ። ሕጂ ብስራሕ መጺና፣ ሕጂ ምስ መሰየ ምድሪ ኸኣ ክንከይድ ኢና ኢለ ሒዘ ኣብ በዓል ምስግና ኣምጺኦ፣ ምስግና ኸኣ ሓቲትዎ። እዚ ወድና ሓውና ምሳና ዓብየ ገለ ገለ ኢልዎ። በል ዝኾነ ይኹን ብዛዕባና ምስ ዝኾነ ይኹን ሰብ ከይትዛረብ። እዚ ኸኣ ቆልዓ እንድዩ፣ ነቦኡ ንገሮ ኣረድኣዮ። ኣቦኡ ንስኻን ጥራይ ትፈልጥዋ እታ ምስጢር ኢልና ኣረዲእና፣ ምንጋር ኣየድልየካን፣ ንሕና ኸኣ ክንከየድ ኢና ሕጂ ኢልናዮ። ንሕና ግን ነዊሕ ኢና ጌርና ኣብዚ። እዚ ናይ ዓዲ ንፋስ፣ ናዚ ናይ፣ እዚ እቲ ጎቦ ትሪኦ ዘለኻ እዚ ጎቦ ጸድፊ ዓያ ድዩ ዝበሃል? እዚ ናይ ኳዜን። ትንየዋይ። ኣብኡ ታንክታትን ኣጽዋርን መሊኡ እዩ። እዚ ርእሲ ዓዲ እውን ከምኡ። ሕጂ መንኪና ብኳዜን ገይራ ኣብታ ጸበል ትበሃል ቦታ ኮይኖ ደንበ እንዳዕዋዝጊ ኣብኣ እያ ትበጽሕ ነይራ። እቲ ኤምዳድ ኣብኡ ተራግፎ እሞ ኣብኡ ከምዚ ጉድጓድ ነይርዎም ብክሻፋ ዝረኣ ነይሩ ኣብኡ ክዝንዎ። ካብኡ እቲ ጸላኢ ብእዱግን ብሰብን ገይሩ ንርእሲ ዓዲ ንግራት ኣውሊዕ ይዝርግሖ ማለት እዩ፣ ይሽርፎ። ቁጠባ ኸኣ ልክዕ ኣብ ዝባን ርእሲ ዓዲ ነይራ። ነዚ ርኢና ከስርሓና ዝኽእል ቦታ ማለት እዩ። በዚ ተጠዊና ኸኣ ንእምባትካላ እዚ ምልምል ዝበሃል ሰራዊት ነይሩ ሽዑ ዝመጸ። ልዕሊ እምባትካላ ኣልጌነት ትበሃል ቦታ። ቀደም ንቢዜን መስገር ዝነበረ ናይ ህዝባዊ ግንባር። ንዕኡ ርኢና ብሓፈሻስ ከስርሓና ዝኽእል ቦታ እዩ እታ ተልእኾ። ንዝቐጽል ስራሕ ኩሉ ርኢና፣ እሶም ምስ ተመክሮኦም ይርእዩ። ኣነ ኸኣ ኣስማት ቦታ ይሕብሮም። ሕጂ ከምዚ ኢልና ርኢና፣ እታ ጉጅለ ቀዳመይቲ ማለት እዩ ወጽያ። ከይዶም ረኺቦም፣ ነቲ ቦታታት ኩሉ ሪኦሞ መጺኦም፣ ምስ ተወልደ ኮይኖም፣ ዝያዳ ንሶም ተመክሮ ስለ ዘለዎም፣ እቲ ቦታ ግፍሒ ከም ዘለዎ፣ ዋላ ሬድዮ ኣትያ ክትሰርሕ ከም ትኽእል ምስ ገበሩ፣ ብድሕሪ እዚ ኣነ ምስ ኮረኔል ዮናስ እየ ነይረ ከም ምልክት ናይ ስለያ። ብድሕሪኡ ንዓይ ያዕቆብን ዮናስን ኮፍ ኣቢሎም፣ ሬድዮ ሒዘ ንውሽጢ ሶሊኸ ምስ ሓንቲ ጉጅለ ንውሽጢ ክኣቱ ምኾንኩ ተገሊጽለይ። ኣነ እውን ብሓጎስ ተቐቢለዮ ማለት እዩ። ስለዚ ኣብቲ መጀመርታ ክንኣቱ ከለና ሕጂ ክንመሳሰል ስለ ዘለና ኣርባዕቴና ወተሃደራዊ ክዳን፣ ናይ ጸላኢ ዝለብሶ ክዳን ማለት እዩ። ኣርባዕቴና ወተሃደራዊ ክዳን ተኸዲንና፣ ኮንጎና እውን ከይፍለጥ ኮንጎ ናይ ኣስመራ እዩ ነይሩ። ንስራሕ ዝኾነናስ ንቕምጥ ኢና። ካልእ ተወልደ ኦፕሬተር መልእኽቲ እውን ክመሓላለፍ ስለ ዘለዎ ሓንቲ ሬድዮ RUP ኢና ሒዝና ኣቲና። ምሳና ከኣ እታ ተልእኾ ናይ 6 መዓልቲ እያ ነይራ። ናይ 6 መዓልቲ ከኣ ኖርወይ ኣብ ሓንቲ ሳንጣ ኢና ተማሊእና። ሕጂ እታ ምግቢ ንኸተተንፍስ እምበር ደጽግብ መግቢ ኣይኮነን። ጃሎን ነፍሲ ወከፍና ብራሾ ኣለና። ዕጥቅና ከኣ ሸጥ ዝበለ እዩ። ዕጥቂ ስለያ ፍሉጥ እዩ። ናብ ነብስና ምስ ለገበ ዝኾነ ድምጺ ይገብርኒ። ስለዚ ክንኣቱ ከለና እዚአን ሒዝና ዮናስ ከፋንወና ከሎ ከኣ እታ ተልእኾ ናይ 6 መዓልቲ ምዃና፣ ድሕሪ 6 መዓልቲ ከኣ ክንምለስ ምዃንና፣ ስለዚ እንታይ ክንገብር፣ እንታይ ክንሰርሕ ኣለና፣ ብዙሕ ኩሉ ተመክሮ ዝሓለፈ ስለ ዝኾነ፣ ዮናስ እውን ከምኡ ኢሉ፣ ንዓኹም እንታይ ክብለኩም እየ ኣነ፣ ጥንቃቐ ጥራይ ግበሩ እየ ክብለኩም ዝኽእል እምበሪ፣ ከምዚ ግበሩ፣ ከምዚ ግበሩ ክብለኩም ኣይክእልን እየ ኢሉ እዩ ኣፋንዩና። ኣብ ውሽጢ እዚ ዘጋጥሞም ነገር ኣነ ሓፈሻዊ እየ ክዛረቦም ዝኽእል እምበር፣ ኩሉ ስለ ዝፈልጡ፣ ካባይ ዝንእስ ተመክሮ ዘለዎም ሰባት ኣይኮኑን። ገዳይም ተጋደልቲ እዮም። ኣብቲ ውግእ ስለያ ዝዓበዩ እዮም። ሽግር እንተጋጢሞም እንታይ ክገብሩ ከም ዘለዎም ይፈልጡ እዮም። ስለዚ እታ መደብ እንታይ እያ? ተልእኾታቶም እንታይ እዩ? እንታይ እዮም ካብኦም ትጽቢት ዝግበረሉ ነገራት ብዝርዝር ድሕሪ ምሕባር፣ ኣብኡ ከጋጥሞም ዝኽእል ጸገም ግን ከመይ ገይሮም ክፈትሕዎ ኣመት ጥራይ እየ ክህቦም ዝኽእል ማለት እዩ። ንምንታይ? ዝኾነ ሓደጋ ንኣብነት እንተመጺዎም ክሳዕ ነብሶም ንምጥፋእ ዝሓትት ምዃኑ፣ እዚ ክእምት ጥራይ እየ ዝኽእል እምበር፣ ከምዚ ተመጺኩም ሰብ ከምዚ ትገብሩ ክትብሎም ኣይከኣልን። ስለዚ ሓፈሻዊ እቲ ክግበር ዘሎ ተረዳዲእና ናብ ስራሕ ድማ ተበጊሶም፣ ኣፋኒናዮም ኣብቲ ዘለዎም በጺሖም ማለት እዩ። ምሸት ድራር በሊዕና ብእዋኑ ማለት እዩ። ዕጥቅና ዓጢቕና፣ ፈቲንናዮ ዕጥቅና ሓፍሓፍ ኢልና፣ ዝኾነ ድምፂ ከይገብር። ስለዚ ኩሉ ድሉው ጌርና፣ ዋላ ብረትና እውን ሽዓ እያ ተዓሚራ። ኣባጋግሳና እቶም ዝኸድና ሰባት ኣርባዕተ ሰባት ኢና ኔርና። መራሕ መስርዕ ምስግና፣ ናይ ካርታ ዮሴፍ ርእሶም ወዲ ኣሉላ፣ ምልክት ኣነ ተወልደ ሃብተ፣ መራሕ መንገዲ ኸኣ ተወልደ ካብ ድርፎ ድወጸ እዩ። ከም ኣባል ስለያ ኮይኑ ምሳና መሪሕና ዝኣቱ። እዞም ኣባላት እዚኣቶም ተበጊስና ንዓና ዘሰንዩና ኸኣ ሃለቃ ዝመርሖም ሓንቲ ጉጅለ ሒዞምና ተበጊሶም። ክንብገስ ከለና ኩሉ ግዜ ኣብ ከምዚ ስልኳ ክኸውን ከሎ ገለ ነገር ተጋጢሙ ጉልባብ ክትገብረልካ ትኽእል ጉጅለ ክትህልወካ ስለ ዘለዋ ምሳና ሕጂ ሃለቃ እዩ ተበጊሱ። ተስፋ ገብርኤል ሃለቃ። ሃለቃ ራብዓይ ርእሱ ይብገስ። እንዳ 52 እዮም ኣብቲ ድፋዕ ሒዞም ነይሮም። ሃለቃ ምስኦም እንዳተረዳድኡ ከሎ ንሓልፍ ኣለና ክብሎም ከሎ ቁጽርና ክንደይ ምዃኑ ከይፈልጡ ተደራሪብና ኢና ሓሊፍና። ምስኦም ዝነበረት መሳርሒት ሕጂ ኢንፍራሬት ነይራ፣ ብለይቲ ልክዕ ከምዚ ናይ ወርሒ ዓይነት ተርእየካ ኢንፍራሬት ክሻፋ ነይራ። ሕጂ ብኣኣ እንዳተመርሑ ኢና ኸይድና። ሽዑ ብታ ልክዕ መስገሪና ክንበጽሕ ከለና ንሶም ተመሊሶም ልክዕ ዋርድያ ኣብ ዝባንና ኮይኑ በታ ኢንፍራሬት ሃለቃ ሽዑ ኣነስ ፈልጣ ስለ ዘይነበርኩ ክሪኣ ደሊ ስለ ዝነበርኩ ርእየኒ ኢለዮ። ልክዕ ኣብ ዝባን ከሎ እቲ ሓለዋ ኣብ በሪኽ ቦታ በታ ንሓልፈላ ሩባ ኣብኣ ኮፍ ኢሉ ነይሩ እቲ ዋርድያ። ንሕና ኸኣ ሳእንና ጫማና ኣውፂና ተኸዲንናያ ዝነበርና ሕጂ ንውሽጢ ንኣቱ ስለ ዝነበርና ወታደራዊ ክዳን ናይ ኣምሓራ ቀጠልያ ናይ ወታደራት ደርጊ ኮንጎና ኸኣ ሳእኒ ኣስመራ። ምኽንያቱ ኣብ ውሽጢ ምስ ኣተና ኣሰር ናይ ተጋደልቲ ህዝባዊ ግንባር ክረአ ስለ ዘይብሉ ኢና ሒዝና ኸይድና። ንስንቂ ዝምልከት ከኣ ነርወይን ባትርን ሒዝና ተበጊስና። እዚ ከድና ቀጺልና እቲ ቦታ እውን ቀጻሊ ንመላለሶ ነጽንዖ ስለ ዝነበርና ሽግር ኣይነበረናን። ኣብታ ንሰልኮላ ቦታ ምስ በጻሕና 100 ሜትሮ ምስ ተረፈና ኣብኣ ሓንሳእ ጠጠው ኢልና ከባቢና ተቆጻጺርና ኮታ ድምጺ ድዩ ገለ ድዩ ካልእ ተቆጻጺርና። ሕጂ እታ ናይ 0 ሰዓት ምስ ኣኸለት ተበገሲ ኸውን ሃለቃ ቦትኡ ሒዝ ኣብቲ ጉልባብ ክገብረልና ዝኽእል ኣብዚኣቶም ዝሰሉኽ ከኣ ኩላህና ኮንጎና ነውፅእ። ኩሉ ግዜ ኣብ ስልኳ ምስ ጫማኻ ዝሕለፍ የለን። ተን ጫማና ነውፀን ተን ኮንጎ ኣብዚኣ ኢኻ ትእትወን። ኣብዚኣ ሓንቲ ገብራ፣ ሓንቲ ኣብዚኣ ትገብራ። ካብኣ ብረትካ መዚንካ ውሱን ዝኾነ ምፍንታት ጸልማት ስለ ዝኾነ ውሱን ዝኾነ ምፍንታት ጌርካ ኢኻ ትኸይድ። ነዞም መንጎ ክልተ ዋርድያ ክንሰግር ነዊሕ ግዜ ኢና ወሲድና። ንኸይድ፣ ኮፍ ንብል፣ ንኸይድ፣ ንቆጻጸር፣ ኮፍ ንብል፣ ከምኣ እንዳበልና ኢና ወጺና። ኣዝኻ ጥንቁቕ፣ ኣዝዩ ክስታይ ዝኾነ እዩ። እቲኦም ካልኦት ተመሊሶም ንዓና ኣፋንዮም፣ ንሕና ከኣኒ ሙሉእ ምሸት ከድና ነቲ ድፋዕ ሰጊርና፣ ካልኣይ ድፋዕ ከይሰገርና ሓዲርና ማለት እዩ። ኣብታ ቦታ ካልኣይ ኣብቲ መውዓሊአን ማለት እዩ። ኣብቲ መውዓሊአን ኣብኡ ውዒልና፣ ካብኣ ማይ ጃሎን ማይ ስለ ዝነበረትና ማይና ሰቲና ውዒልና፣ ተሓቢእና ተዓሺግና ውዒልና። ኣብቲ ጥቓ መውዓሊአን ክዛረባን ከብላን ኩሉ ነገር ማይ ክወርዳን ንሪአን ነርና። ብድሕሪኡ ልክዕ ካብታ ማይ ዝወርዳላ ኸኣ ንምሸት ምስ ኮነ ኸኣ ጸልምት ኣቢልና ካብኣ ማይ መሊእና ብኽሳድ ዓጋማት ጌርና ንሩባ ሞቓይ ወሪድና። ካብ ሩባ ሞቓይ ትኽ ኢልና ኣጋጣሚ ሽዑ መፍለስ ረኺብና ነርና። ኣብታ ሩባ ስግር ምስ በልናያ ኣሰንቢድና ድርቦብ ኢሉ ሃዲሙ ኸይዱ። እዚ ከምዚ ኢልና እቲ ጉዕዞና ቁሩብ ናህሪ እንዳወሰኸ፣ ናህሪ እንዳወሰኸ ሽዑ ኣብዚ እግሪ መኻፍል ምስ በጻሕና፣ ምስ ሰዓት 4 ገለ ስለ ዝኾነ ካብኡ ንህንዮ ኸኣ ክንቅጽል ኣይንኽእልን ኢና። ክንቅጽል ስለ ዘይንኽእል ናብኡ ተጸጊዕና መውዓሊና ዝኾነና ቦታ ኢና ሒዝና። መውዓሊና ዝኾነና ቦታ ሒዝና ኣብኣ ኮፍ ኢልና ከደቅሰካ ኣይክእልን እዩ። መሻሕሻሕታት እዩ። በቃ ሸታሕታ እዩ። ጸዳፍ እዩ። ብጀካ ከውሕን ገለን ከኣ ክስታይ ዋላ ሓንቲ ይብሉን። ስለዚ ታህሶስ ዘለዋ ቁሩብ ረኺብና ኣብኣ ኮፍ ንብል። ዛሕሊ ስለ ዝነበረ እቲ ወጋሕታ ስጋዕ ሰዓት 7 ገለ ዝነበረ ኣዝዩ ኸርዲዱ እዩ ነብስና። ኣብ ማዕዶ ፀሓይ ክትበርቕ ከላ በቲ ማዕዶና ክንሪኣ ከለና ፀሓይ በሪቑ፣ ዋይ፣ እዛ ኣብኣ ተትህሉ ገለ መለ ኢኻ ትብል። ደሓር ግን ፀሓይ ኣትያትና ምስ መፀት፣ ኣብ ልዕልያ ምስ መፀት ከዓ መዛ ከዓ ኣቃፂላትና፣ ፀሊእና ኢኻ ፀሓይ። ብዝኾነ ኣብኣ ኮይንና ናይ ቀጻሊ ጉዕዞኻ፣ ኩሉ ግዜ ናይ ቀጻሊ ጉዕዞኻ ከተማዕዱ ኣለካ። ጸላኢ ቤን ቤን ሒዙ ኣሎ፣ እዚ ናይ በዓል ማይ ጸሊም ኣበይ ሒዙ ከም ዘሎ ጽቡቕ ተራእየና፣ ኩሉ ነገር ተራእየና። መሬት ዓይኒ ሕዝቢ ክብል ከሎ ሽዑ እንዳተቆጻጸርና በዛ ክሳድ ዓጋማት እናተኸታተልና ናብ ሩባ ድርፎ ኢና ንወርድ። ሕጂ ማይና ወዲእና ኢና፣ ፀሓይ ስለ ዝነበረ ሩባ ድርፎ ምስ ወረድና ሕጂ ብዙሕ ማይ ጸኒሕና። ሪዘርቫ ድዩ ገለ ድዩ ከቐምጠሉ ስለ ዝኽእል፣ ሽዑ ርስን ውግእ ስለ ዝነበረ ዳርጋ ናብቲ ሩባ ክንኣቱ እውን ኣዝዩ ከቢድ ጥንቃቐ እናገበርና ኢና ኣቲናዮ። መሓር እንዳበልና እንዳበልና ማይና መሊእና ገለ መለ ጉዕዞና ሕጂ ናበይ? ናብ ታፎት እዩ። ታፎት ትበሃል ቦታ ኢና ኣቲና። ታፎት ንግንባር ነቲ ናይ ጊንዳዕ እምባት ካላ ካብ ነፋሲት ኣትሒዙ ካብ ሰይድሺ ኣትሒዙ ክሳብ ግንባር ጊንዳዕ ብምሉኡ ዘርእየካ ቦታ እያ እታ ቦታ። ታፎት ሕጂ ኣዝያ በራኽ ቦታ እያ። ነዚ ክጠቕሶ ዝጸናሕኩ ጸላኢ ሒዝዎ ዘሎ ቦታታት ካብ ርእሲ ዓዲ ጀሚርካ ማይ ጸሊም፣ ምብቃዕ ነጋሪት፣ ሓመልማል፣ ንጋሕያት ብምሉኡ እዚ ብድሕሪኡ ኢኻ ትሪኦ። ብድሕሪኡ ኢኻ ትሪኦ። ኣዝያ በራኽ እያ። በራኽ እያ ኸኣ ካብ ጽፍሒ ባሕሪ 1985 እዩ። ስለዚ ነዚ ድፋዓት እዚ ተርእየካ ካልእ ካብ ጊንዳዕ ጀሚርካ ኪድ ክሳብ ነፋሲት ዋላ ሰይድ ሺ ዘሎ ቦታታት እውን ብምሉኡ ኢኻ ትቆጻጸሮ። ቶፈት ክንድይብ ከለና ቶፈት ኣዝያ ጸዳፍ እያ። ክትድይብ ከለኻ ኣዝዩ ከቢድ ስያፈ እዩ ዘለዋ፣ ተሪር ስያፈ እዩ ዘለዋ። ዝኾነ እንዳተጣዋወና እንዳተጣዋወና ቶፈት ክንኣቱ ከለናስ ዳርጋ መሬት ክበርህ ከብዲ ኣድጊ ኮይኑ ወገግ ኢሉ። ሕጂ ኣብ ቶፈት ከኣ ከም ክሳይ ብዙሕ ኣግራብ የብሉን እቲ ከባቢ። ኣጋጣሚ ኮይኑ ግን ንዓና ክትብል ግዲ ኮይና ሓንቲ ዕምርቲ በለስ ውርድ ኢልካ ናይ 40 50 ሜትሮ ትኸውን በለስ ጸኒሓትና፣ ኣብዛ በለስ ኢና ንኣቱ። እዚ ብምሉኡ እቲ ጽርግያን እቲ ግንባርን ብረት ኣበይ ከም ዘሎ ብምሉኡ እዩ ደርኢ እቲ ቦታ። ልክዕ ኣብኡ ምስ ደየብና ምሉእ መዓልቲ ምስግናን ወዲ ኣሉላን ካርታ እንዳረኣዩ ብረት ኣበይ ኣሎ፣ እንታይ ይግበር፣ ወተሃደራትን ገለመለን ክስታይ ክገብሩ፣ ኣነ መልእኽቲ ክሕልፍ፣ ልክዕ ከኣ ሽዑ ከኣ ከምዚ ዝህረፍ ነገር እዩ። ምኽንያቱ ቀሊል ሓበሬታ ኣይነበረን። ዝህረፍ ነገር እዩ። ልክዕ ከይድና ኣብቲ ውሽጢ መስመር ስለ ዝረኸብናያ እቲ ሓበሬታ ከም ህርፋን ዓይነት ከየዕረፍና ምሉእ መዓልቲ መልእኽቲ ክነሕልፍ ውዒልና ማለት እዩ። ኣብዛ ታፎት ምስ ኣተና ሽዑ ማካይን መዓት ምንቅስቓስ ማካይን ርኢና። ብጸልማት እውን እቲ ክሻፋ ርእየካ እንድዩ፣ ትቆጽር ኢኻ ማካይን። በቃ ህንጡይነት ነይሩና። ሓበሬታ ናይ ምእካብ፣ ሓበሬታ ናይ ምርካብ ክሳይ ድሌት ስለ ዝነበረና ክንድቅስ ኣይበልናን ሽዑ። ቀጥታ ክሻፋና ኣውጺና ንቆጻጸር ጀሚርና። ተቆጻጺርና ደሓር ቀቲሩ መሬት ምስ ቀተረ ኩሉ ክረአ ዝኽእል ነገር ኩሉ ርኢናዮ። እቲ ክረአ ዝኽእል ብፍላይ ካብ እዚ እንዳ ማርሞ ደሎ ጀሚርካ ዝጥይዋይ ንባትካላ ዝኸይድ ብምሉኡ ማካይን ዝተጻዕና እየን ነይረንኦ። ኤምዳድ ዝጸዓና፣ መሻርፍ ዝጸዓና። ስለዚ ጸላኢ ኣብቲ እዋንቲ ክሳይ ዝነበሮ ኣይመስለንን። ቀዋሚ ቦታ ናይ ኤምዳድን ናይ ቁጠባን ኣይነበሮን። መኪና ትወጽእ ኣራጊፋ፣ ቁጠባ ድዩ ኤምዳድ ኣራጊፋ ትኸይድ ነስመራ ትድይብ። ካብኡ ወወጽኤን ኸዳ ሓደሽቲ ኸኣ እንዳተመልኣ ይኸዳ። ስለዚ እቲ ጽርግያ ኩሉ ግዜ ተላጋጊበን ማካይን ክሳብ እምባትካላ ርግርግ ምስ በላ እየን። ኣብዚ እዩ ነይሩ እቲ ቁጠብኡን ኤምዳዱን ኣብተን ማካይን፣ ኣብ ልዕሊ ማካይን እዩ ነይሩ። በቃ ቀጻሊ እዩ እቲ ሓበሬታሲ፣ ምኽንያቱ ውዑይ ክሳይ ስለ ዝነበረ ሽዑ እቲ ግንባር ኣዝዩ ከቢድ ምንቅስቓስ እዩ ነይርዎ። ስለዚ ከምዚ እናበልና ንሽዱሽተ መዓልቲ ጸኒሕና ማለት እዩ። ናይ ሽዱሽተ መዓልቲ ራሽን ሒዝና ኢና ኣቲና፣ ተመሊስና ንቦታና ክንምለስ እዩ ነይሩ እቲ መደብ። ብዝኾነ እቲ ኲናት ስለ ዝቐጸለ፣ ኣንሕና እቲ ናይቲ ስራሕ ኩነታት ምቕጻል ኮይኑ፣ ንሽዱሽተ መዓልቲ ተባሂልና ዝኣተና ቀጺልና ኣብኡ። ኣዝዩ ጽቡቕ ዝኾነ ሓበሬታ እንዳሕለፍና፣ ኣገዳሲ ዝኾነ ሓበሬታ እንዳሕለፍና ንሽዱሽተ መዓልቲ ጸኒሕና። ደሓር ኣብቲ ናይ ምሸት ሓበሬታ ትመጽእ፣ ኣብ ዘለኹሞ ክትጸንሑ ኢኹም። ንተወልደ ሒዝኩሞ ድርፎ ትኸዱ፣ ካብ ድርፎ ዘለዉ ሰባት ካብቶም ተወልደ ዝፈልጦም መሳርፍ ተጠቒምኩም ኣብኡ ክትጸንሑ ኢኹም፣ ክትቅጽሉ ኢኹም ይብሉና። ካብ ኣንጸፈት ኣብኡ እቲ ክንጥቀመሎም ዝግብኣና ውድባት ስለ ዝነበሩ ከይድና ቀትሪ ኣብ ሓደ ጥቓ ኣንጸፈት ውዒልና፣ ብዝኾነ ቆልዑ ሪኦምና፣ ቆልዑ ሪኦም ተካልና ውዒሎም ናብ ዝባን ኮይኖም ኦ ክብሉ ማልሻ ናይ ነፋሲት ኢኹም፣ ህዝባዊ ሰራዊት ማለት ማልሻ ስርናይ ናይ ክስታይ ኢኹም ተሓቢእኩም ደለኹም ገለ ክብሉ፣ ብዝኾነ ግን ናይ ቆልዓ ነገር ስለ ዝኾነ ንምሸቱ ከይደሙልና። ንሕና እውን ኣብ ኣንጸፈት ንኣቶ እብራሂም ዝተባህለ ውድብ ዝነበረ ተወልደ ዝፈልጦ ንዕኡ ረኺብና፣ ነቶም ውድባት ዝነበሩ ማልሻ ንዕኦም ክንረኽቦም ክጽውዓልና፣ ዝያዳ ዝረኽብዎም ዝነበሩ ሽዑ ተወልደን ምስግናን እዮም። እቲ ምንዋሕ ግዜ ምስ ኮነ፣ ካብ ኣባላት ቀበሌ ነይሮም ንሱ ዝፈልጦም፣ ካብቶም ሓንቲ ሻምበል ማልሻ ስርናይ ኣብኡ ነይራ፣ ንሓደ መራሕ ጋንታን ሓደ መራሕ መስርዕን ምስዚኦም ኣላልየና ማለት እዩ። ምስዚኦም ኣላልዩና ቀጺልና፣ እቲ ኩነታት ይቕጽል። እቲ ሓበሬታ ንህቦ ሬድዮ ሒዝና ስለ ዝኣተና፣ ካርታ ስለ ዝነበረና፣ ንባሕሪ ሙሉእ ሓበሬታ ኢና ንህብ ነርና። ብድሕሪት ኮይና ሲ እቲ ዝካየድ ዝነበረ ኩናት ብድሕሪ ኢና ንርእዮ ንሕና። ሓበሬታ ነቲ ግንባርና ክንህብ ከዓ ፅቡቅ ጠቕመና ነይሩ፣ ነቲ ግንባር ከዓ ፅቡቅ ሓገዝ ነይርዎ። እንዳነውሐ ምስ ከደ እቲ ግዜ፣ እዚ ኖርወይና እውን ምስ ወዳእና ንውድባትና ክንረክብ ተፈቒዱልና። ሕጂ ውድባትና ክብል ከለኹ ኣብዚ ዝወደብንዮም ነይሮም፣ ምስቲ ሕሉፍ ዝሰርሕዎ ነበሩ። ዕጡቓት ነይሮምና፣ ሓመድ እድሪስ፣ ሓመድ ዕመር፣ ሓጭር ይበሃል። እዚ ዕመር ጀቢብ ከዓኒ ዕመር ኣብራሂም ጀቢብ ይበሃል፣ ኣመሓዳሪ ናይ ድርፎ ኣሎ ሕጂ። ነዚኦም ክጽውዑልና እንድሕር ኮይኖም ወይ ክጽውዑልና ዝኽእሉ ሰባት በኺትን ኣብራሂም ወዲ ሓጂ ሳልሕ ሲቪል እዮም። እቶም መጀመርያ ካባይ ዝዓብዩ ምሳይ ውድባት ዝነበሩ፣ ሕጂ ንኣብራሂም ወረቐት ጽሒፍና፣ እዚኣ ነቶም ዕጡቓት ሃቦም። ፈጺምካ ዝኾነ ሰብ ኣይቆርቦም እዩ፣ እዚኦም ኣብራሂም እድሪስን ዕመር ጀቢብን ዝብለካ ዘለኹ። ሕጂ ዝቆርቦም ኣይነበረን፣ ፊንፊን እዮም ዝብሉ፣ ፍቱዋት እዮም በቲ ጸላይ። እድሪስ ከኣ ኣብቲ ሰፓ እቱው እዩ፣ ብኣፍልጦና ማለት እዩ። ስለዚ እዚኦም ወረቐት እንተ ደኣ ኣብጺሕካልና፣ ንዕና መሻሪፍ ካባኹም ኣይንጽበን ኢና። እቲ ህዝቢ እዚ ከፊእዎ ስለ ዝነበረ ዋላ ሓንቲ ክረዳእካ ኣይክእልን እዩ። እዚ ናይ ውሽጢ ድርፎ ዝኣተወት መስርዕ፣ እዞም ዝብለካ ዘለኹ ኣዝዮም ሓያላት፣ መን ተዛሪቦሞ ማይ መግቢ ከምጽእ ይኽእል? ኩሉ ግዜ ኣብ ናይ ድሕሪ መስመር ዝካየድ ወተሃደራዊ፣ ፖለቲካዊ፣ ካልእ ዝተፈላለዩ ስርሒታት ንወተሃደራን ፖለቲካውን ዝምልከቱ ውፉያት ኣለዉ። ረኺብናዮም። ኣብቲ ስምዒት ዝነበረ በረኻኽባ ግን ብፍላይ እዚ ዑመር ጀቢብ ዝበሃል ወዲ ሕጂ ኣመሓዳሪ ናይ ድርፎ ኣሎ። ኣዝዩ ንዓና ምስ ረኣየና፣ ቅድም ተወልደ ፈልጦ ስለ ዝኾነ፣ ተወልደ እዩ ረኺቡ፣ ኣምጺዎ፣ ቀዲሙ ረኺቡ። ንዓና ተጋደልቲ ምስ ረኣየ ግን ከም ስርዓት እዩ በስ ስምዒቱ ላዕሊ ከይዱ፣ ብረቱ ደርብዩ፣ እዚ ብረት ናይ ጸላኢ፣ ናትኩም ብረት እየ ዝዓጥቕ ኢሉ ነዛ ብረቱ ሰንድዩ ስዒምና። ኣብራሂም ይመጽእ ወዲ ሓጂ፣ ኣብዚ ንዓኹም ክደልዩ ሰባት መጺኦም ኣለዉ። ናይ ምንታይ ሰባት? ተጋደልቲ። ተጋደልቲ? እወ። ኣነ ሕጂ እንድዒ እዛ ልበይሲ ፖክ! ብኸመይ ኢና ክንረኻኸብ? እሶም ብኔው ክመጹ እዮም፣ እስኹም ብነጀው ክትመጹ ኢኹም፣ ኣብታ ሓና ኣብኣ ክትራኸቡ ኢኹም። ተጋደልቲ ብሸነኽ ኔው ቅልቅል፣ ንሕና ብሸነኽ ነጀው ቅልቅል። ብእውነት ንክገርመካ፣ ነዚ ብረት ኣብ ምድሪ ደርብዩ። ብድሕሪ እዚ ክልተ ቅነ ጌርና ስንቂ ተወዲኡ። ስንቂ ምስ ተወደአ ንሶም እዮም ስንቂ ከምጹልና። ካብቲ ናቶም ወይኒ ቤት ድዮም ድብልዎ፣ ገለ እዮም ድብልዎ፣ እቲ ናቶም ቁጠባ ካብኡ እንዳሰረቑ እቕልቡና ነይሮም። ማስቃጥላ ኣምጹልና፣ ማልመላታ ኣምጹልና፣ ዲስኮ ዝብልዎ እዚ ሕምባሻ ከቢብ ኣሎ። ከምኡ እውን ስንኩቱ ነይሮም፣ ንሱ እውን ካብቲ ተተሰሪቑ ይመጸና ነይሩ፣ በዚ ንቕለብ ነይርና። ድሕሪኡ ከምዚ ኢልና ክንከይድ እውን ስለ ዘይንኽእል፣ እቲ ባትሪ እውን ናብ ምውዳእ ከይደ ኣነ፣ ሰልዲ እውን የለን ዓድጉልና ከይንብሎም። ሕጂ እዚኣቶም ምልሻ ስርናይ እንታይ ይገብሩ? እቲ ሓደ ዋርድያ ኮይኑ፣ እቲ ሓደ ዝሰርቕ ኮይኖም፣ ኣብቲ ቁጠባ ናቶም መንስቤት እዮም ዝብልዎ። ንሳቶም መንስቤት እዮም ዝብልዎ። እዘን ዲስኮ ቅጫ ሕምባሻ ንኣሽቱ ንሓደ ወተሃደር ዝስንከታ፣ ከምአን ሒዞምልና መጺኦም። ከምአን ሒዞምልና መጺኦም። ካብኡ ብኾታ እቲ ዝቐጸለ መዓልትስ ዳርጋ ብኦም ኢና ንካየድ ነርና። ምግቢ የምጹልና ካብቲ መንስቤት ሰሪቖም፣ ንሕና ኸኣ ንዐን ሒዝና ንወፍር። ከምዚ ኢልካ ክቕጸል ስለ ዘይክእል ግን፣ ኣብ መጨረሻ ብኔው ድመጻና በዓል ያዕቆብ መልእኽቲ እንታይ እዩ? ሰልዲ ተለቅሑ፣ ካብቲ ከባቢ ዘለዎም ሰልዲ እንተረኺብኩሞ፣ ካብ ኣስመራ ኣምጺኹም ተጠቐሙ ይብሉና።